ኣተዓባብያ ውሉድ ሓደ ካብቲ ዝኸበረን ሓላፍነት ወለዲ እዩ። ደቅና ብስጋ ጥራይ ዘይኮነስ ብኣእምሮን ብመንፈስን ክዓብዩ ንገዛ ርእሶምን ማሕበረሰቡን ዝጠቅም ዜጋታት ኮይኖም ክወፁ እቲ ካባና ዝረኽቦ መሪሕነት ምኽሪ ወላዲ ወሳኒ ተራ ኣለዎ። እምበር ካብቲ ሃብታም ባህልን ንዝተቐድሐ ንዘመናት ህይወት ዝኸውን ምኽርታት እንሆ። ቀዳማይ ኣኽብሮት ባህላዊ ትውፊትን ኣኽብሮት መሰረት ጽቡቕ ስነ ምግባር ማሕበራዊ ስኒትን እዩ። ውላድና ነዚ ክመሃሩ ኣለዎም። ቀዳማይ ንዓበይቲ ኣኽብሮት ምሃብ ዓብዪ ከይከበረ ንእሽቶ ኣይከብርኒ ከም ዝበሃል ዕድመ ዝደፍአ ሰባት ወለዲ ኣዝማድ መምሃራን ብትሕትና ክዛረቡን ቃሎም ክሰምዑን ክመሃሩ ኣለዎም። ባህልን ትውፊትን ምፍላጥ ብዛዕባ ታሪኽ፣ ቋንቋ፣ ስርዓት ክብርታትን ሕብረተሰብ ምምሃር እዚ ንመንነቶም መሰረትን ሓበን ይሕድረሎ። ልምዲ ሰላምታ ናይ ኣኽብሮትን ፍቕርን መግለፂ እዩ። ምስ ዝረኸብዎ ሰብ ብፍላይ ድማ ዓበይቲ ብኣፍ ብገጽ ሰላምታ ምልዋጥ ክለምዱ ምግባር። ካልኣይ ትምህርትን ፍልጠትን ትምህርቲ ዓይኒ ኣእምሮ እዩ። ደቅና ንትምህርቲ ዘለዎም ኣመለኻኽታ ንኽዓቢ ኣገዳስነት ትምህርቲ ምጉላሕ። ትምህርቲ መጻዮም ዘነጽር ካብ ድንቁርና ዘውፅን ናብ ዝለዓለ ደረጃ ዘብጽሕን መሳሊ ምዃኑ ምንጋር። ዘይተምሃረ ዓይኑ እናረኣየ ዕውር ዝብላ ባህላ ኣገዳስነት የጉልሕ። ጻዕርን ተወፋይነትን ኣብ ትምህርቶም ጽኑዓት ትጉሃት ተወፈይቲ ክኾኑ ምትባዕ ንተዋሃቦም ናይ ገዛ ዕዮ ግዚኡ ምስራሕን ንፈተናታት ብግቡእ ምድላውን ክለምዱ ምሕጋዝ። ካብ መጽሓፍትን ንላዕሊ ምምሃር ካብ ተመክሮ ህይወት ካብ ዓበይትን ብምሕታት ካብ ተፈጥሮ ብምዕዛፍ ንነገራት ምፍታሽን ክመሃሩ ምትባዕ። ሳልሳይ ስነ ምግባርን ጽቡቕ ባህልን ጽቡቕ ስነ ምግባር ንሰብ ጌጽ ኮይኑ ዘለዓለም ዝነብር ሃብቲ እዩ። ሓቂ ምዝራብ ዓሶት ከም ዘሕስር ሓቂ ድማ ከም ዘድሕን ምምሃር። ዝኾነ ይኹን ጌጋ እንተሰሪሖም እውን ብትብዓት ሓቂ ክዛረቡ ምዓድን ምትብባዕን። ትሕትናን ተኣዛዝነትን ትዕቢትን ንውድቀትን ትቐድማ ከም ዝበሃል ትሕትና ናይ ጥበብ መጀመርያ ምዃና ምንጋር። ንወለዶም ዓበይትን ተኣዘዝቲ ክኾኑ ምምሃር። ትዕግስትን ፍቕርን ህይወት ኩሉ ግዜ ከምቲ ዝደልዮ ስለ ዘይትኸውን ትዕግስቲ ክህልዎም ኣዝዩ ኣገዳሲ እዩ። ፍቕሪ ኩሉ ጽቡቕ ጠባያት ዝጠርነፈት ምዃና ብምግላጽ ንሰባት ብዘይ ኣፈላላይ ከፍቅሩ ምምሃር። ራብዓይ ሓላፍነት ምውሳድ ሓላፍነትን ትግሃትን ሓላፍነት ምውሳድ ሓደ ሰብ ከም ዝበሰለ ዘርኢ ምልክት እዩ። ናይ ገዛ ሓገዝ ካብ ንእስነቶም ጀሚሩ ኣብ ገዛ ዝከኣሎም ስራሓት ክሕግዙ ምግባር። እዚ ናይ ሓባር ምንባርን ምትሕጋዝን ትርጉም ከም ዝርድእ ይገብሮም። ንብረት ምክንኻን ንኣቶም ይኹን ናይ ሓባር ንብረት ብጥንቃቐ ክሕዙ ምምሃር። ዋጋ ዘለዎም ነገር ብጻዕሪ ከም ዝርከብ ምስትምሃር። ህይወት ጻዕርን ትግሃትን ከም እትሓትት ስራሕ ድማ ክብሪ ምዃኑ ብግብሪ ምርኣይን ምንጋርን። ሓሙሽተ ማሕበራዊ ህይወትን ምሕዝነትን ብጻይካ ምን ምዃኑ ንገረኒ እሞ ምን ምዃንካ ነግረካ ከም ዝበሃል ጽቡቕ መሓዙት ምምራጽ ናብ ጽቡቕ ዝመርሑ ኣብ ትምህርቶም ህይወቶም እወታዊ ጽልዋ ዝፈጥሩ መሓዙት ክሕዙ ምምዓድ። ምትሕግጋዝን ምትሕልላይን ምስ ሰባት ብሰላም ብፍቕሪ ምንባር ዝተጸገሙ ምርዳእን ምሕጋዝን ክለምዱ ምግባር። የቕሬታ ምሕታትን ምግባርን ጌጋ ምስ ሰርሑ የቕሬታ ምሕታት ካልኦት ምስ በደለዎም ድማ የቕሬታ ምግባር ናይ ጥዕናን ብስለትን ዘለዎ ሰብ ምልክት ምዃኑ ምምሃር። ሻድሻይ ራእይን ተስፋን ንመጻኢ ዕላማ መውጻእ ኣብ ህይወቶም እንታይ ክኾኑ ከም ዝደልዩ ሕልምን ዕላማን ክንብረሎም ምሕጋዝ። ተስፋ ዘይመቑረጽ ኣብ ጉዕዞ ህይወት እንቅፋት ከም ዘሎ ብኡ ተስፋ ከይቆረጹ በቲ ዝወደቕዎ ተንሲኦም ጉዕዞኦም ክቕጽሉ ምትብባዕ። ኣብ ዓቕሞም ምእማን ንነፍሶም ክቡራት ምዃኖም ንዝደልይዎ ነገር ንምዕዋት ድማ ዓቕሞም ክእለትን ከም ዘለዎም ምንጋር። እዞም ምኽርታት እዚኦም ከምቲ ማይ ዝርኢ ህይወት ውሉዳት መሰረት ኮይኖም ዝዓብዩ ሓይልታት እዮም። እቲ ቀንዲ ነገር ግን ነዚ ምኽሪ እዚ ብቓል ጥራይ ዘይኮነስ ንስኻትኩም እውን ወለዲ ብኽብሪ ኣብ ህይወትኩም ከተርእይዎ ከለኹም እዩ ዝያዳ ፍረ ዝፈሪ። ስለምክታልኩም የመስገን። ኣብ ዝቕፅእ ብካልእ ትሕሳብ ሳብ ንረኸብ ሰላም ቅነ